ዝርዝር ዜና ውሽጢ ሃገር። ኣብ ዝተፈላለየ ከባቢታት ንኡስ ዞባ ሎጎ ዓንሰባ ብህዝቢ ዝሰላሰሉ ዘለዉ ልምዓታዊ መደባት ብሓፈሻ፣ ንጥፈታት ምዕቃብ ሓመድን ማይን ድማ ብፍላይ ብዝሓየለ ውዳቤ ክድፋኣሎም ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ኣተሓሳሲቡ። ሚኒስተር ወልደንኪኤል ብኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ተሰንዩ፣ ኣብ ምምሕዳር ከባቢ ደቂ ዘርኡ ብሓያል ህዝባዊ ተሳትፎ ኣብ ደረጃ ምዝዛም በጺሓ ዘላ ዲጋ ኣብ ዝበጽሓሉ፣ ህዝቢ መሰረታዊ ጠለባቱ ንምምላእን ሕርሻዊ እቶታውነቱ ንምኽዕባትን ዝወስዶም ዘሎ ተበግሶታት መርኣያ ሓያል ውዳቤኡን ናይ ምግባር ዓቕሙን ምዃኑ ጠቒሱ፣ ኣመሓደርቲ ምምሕዳራት ከባቢ ነዚ ንምዕቃብን ንምዕዛዝን ኣበርቲዖም ክሰርሑ ኣዘኻኺሩ። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ብወገኑ፣ ነበርቲ ምምሕዳር ከባቢ ደቂ ዘርኡ ሽግር ስተ ማይ ከባቢኦም ንምቅላል ንዝወስድዎ ተበግሶን ዘርኣይዎ ናይ ስራሕ ተወፋይነትን ድሕሪ ምምጓስ፣ ንዝበለጸ ውጽኢትን ዝበረኸ ስራሕን እቲ ዕዮ ብውዱብን ውሁድን መልክዕ ክቕጽል ከም ዝግባእ ኣስሚሩሎም። ነበርቲ ብጊደኦም፣ ኣብ ከባቢኦም ዝጸንሐ ሽግር ስተ ማይ ሰብን ጥሪትን ንምቅላልን ሕርሻዊ ንጥፈታቶም ንምድንፋዕን ገንዘቦምን ጉልበቶምን ኣወሃሂዶም ይሰርሑ ከም ዘለዉ ብምጥቃስ፣ ነታ ዲጋ ካብ ድበት ንምክልኻል ኣብ ማይ ኮዖታታ ከትርታትን ዛላታትን ክሰርሑ ጀሚሮም ምህላዎም ኣነጺሮም። ናይ 12 ክፍሊ ትምህርቶም ንምዝዛምን ሃገራዊ ግቡኦም ንምፍጻምን ንሳዋ ዝወረዱ ተምሃሮ ኣባላት 29 ዙርያ ሃገራዊ ኣገልግሎት ብ28 ሓምለ ስሩዕ መደቦም ጀሚሮም። ኣብቲ መኽፈቲ ስነ ስርዓት ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዝሃቦ መግለጺ፣ ሎሚ ህይወትኩም እትሰርዑሉን መኣዝንኩም እተመዓራርዩሉን ፍሉይ መድረኽ ትኣትዉ ኣለኹም ድሕሪ ምባል፣ ሰናይ ናይ ትምህርትን ስልጠናን ግዜ ተመንዩሎም። ኮሎኔል ደበሳይ ኣብ መግለጺኡ፣ ህይወት ሳዋ ኣብ ውድድር ዘተኮረ ንጥፈታት ዘጠቓልል ስለ ዝኾነ፣ ብቅዱስ ቅንኢ ተደሪኾም ክጽዕሩን ከምቶም ዝሓለፉ ዙርያታት ብኣብነት ክጥቀሱን ተላብዩ። ኣብ ሽዱሽቲኤን ዞባታት ሃገርና ካብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ናይ 12 ክፍሊ ትምህርቶም ኣብ ቤት ትምህርቲ ዋርሳይ ይከኣሎ ንምቕጻልን ኣብ መበል 29 ዙርያ ሃገራዊ ኣገልግሎት ግቡኦም ንምፍጻምን ካብ ዕለት 15 ሓምለ ናብ ሳዋ ከም ዝወረዱ ይፍለጥ። ኣብ ናይ ሎሚ ዓመት ሃገራዊ ፌስቲቫል ንቆልዑ ዘዘናግዕን ዝምህርን መደባት ልዑል ኣቓልቦ እዩ ተዋሂብዎ። ሓደ ካብዚ ብማእከል ትምህርትን ዳህሳስን ቆልዑ ዝካየድ ዘሎ ንጥፈታት እዩ። ሃብቶም ፍረዝጊ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ማእከል ትምህርትን ዳህሳስን ቆልዑ ኣብ ቀጽሪ ኤክስፖ ኣብ ዝቃናዕ ዘሎ ሃገራዊ ፌስቲቫል 2015 ኣቕሪብዎ ዘሎ ንህጻናትን ቆልዑን ማእከል ዝገበረ መደባት ኣድናቖት ረኺቦም። እቲ በቲ ማእከል ቀሪቡ ዘሎ መደባት ህጻናት ኣብ ትምህርታዊ ህይወቶም ዝሕግዞም ሓበሬታ ዝረኽብሉ፣ ከምኡውን ዝደለይዎ መጻሕፍቲ ካብ ኢንተርነት ዘውርድሉ ነጻ ኣገልግሎት፣ ከምኡውን እናተዘናግዑ ትምህርቲ ዝቐስምሉ ጸወታታት ዘጠቓለለ እዩ። ወለዲ ንኤሪና ኣብ ዝሃብዎ ርእይቶ፣ እቲ ብዓይነቱ ናይ መጀመርያ ዝኾነ መደብ ንቁሸት ህጻናት ፍሉይነት ሂብዎ ከም ዘሎ ብምጥቃስ፣ ብዓቢኡ ድማ ደቆም ብዛዕባ ቴክኖሎጂካዊ ምዕባለታትን ረብሓታቱን መሰረታዊ ኣፍልጦ ከሕድሩ ዘኽእል ኮይኑ ከም ዝረኸብዎ ገሊጾም። ንህጻናት ኣእምሮኦም ዘስፍሕ መሃሪ ትሕዝቶ እምነ መሰረት ብሩህ መጻኢ እዩ ዝበሉ ርእይቶኦም ዝሃቡ ወለዲ ኣስዒቦም፣ እቲ መደባት ብዝሰፍሐ ክሕይልን ክምዕብልን ኣዘኻኺሮም። ሓደ እምነ መሰረት ኣብ ምዕባለ ማለት እዩ። እቲ ዝረአ ዘሎ ናይ ቴክኖሎጂ ምዕባለ እሞ ኣብ ህጻናት ተስፍሮ ብምጽዓርሲ ብምስማዕ ብምርኣይ ጥራሕ ዘይኮነ ኢዶም እውን ይሕውስሉ ስለ ዘለዉ ኣዝዮም ይለማመድሉን የማዕብልዎን ስለ ዘለዉሲ እዚ ዓብየ እምነ መሰረት ኣብ ምዕባለ ሃገርን ህጻናትን ኩሉ ናይቲ ሕብረተሰብ ዓቢ ለውጢ ንምግባር ስለ ዝኾነ ኣዝዩ ጽቡቕ ክቕጽል ከኣ ይላቦ። ኣወሃሃዲ ናይቲ መደብ መንእሰይ ኤፍሬም ዘርአ ብወገኑ፣ እቲ ምስ ሮራ ዲጂታላዊ ቤት ንባብ ብምትሕብባር ዝካየድ ዘሎ ምትእስሳር ህጻናት ምስ ቴክኖሎጂያዊ ምዕባለን ትምህርታዊ ምርምርን ንምድልዳል ዝዓለመ መደብ፣ ዝርግሐኡ ኣብ መላእ ሃገር ንምስፋሕ መደብ ከም ዘሎ ኣብሪሁ። ሕጂ እዛ ሰንተር እዚኣ ከም ሞዴል ኢና ወሲድናያ ዘለና፣ ካብ ሙሉእ ሃገር ንመጻኢ ከምዛ ሰንተር እዚኣ ብሙሉእ ዘጠቓለለ እዩ ዘለና ኣብዚ። ከም ዝረኣኹምዎ ናይ ዲጂታል ላይብረሪ፣ ናይ ኢንዶር ጌም፣ ናይ ኣርትስ ንገዛእ ርእሱ ናይ ስእልን ናይ ሙዚቃን ካብቲ ኤለመንታሪ ኣትሒዝካ ክሳብ ተርሻሪ ለቨል ማእለያ ዘይብሉ መጽሓፍቲ፣ ማእለያ ዘይብሉ ቪድዮ ሌክቸራት ኣዳሊና ኣለና። ነዚ ኸኣ ቆልዑ ኮነ ዋላ ተምሃሮ ኮነ ዋላ ወላዲ ብቐሊሉ ኣክሰሰብል ክኸውን ምእንትን ምስ ኔትወርክ ኣተሓሒዝና ዋይፋይ፣ ብዋይፋይ ገይሮም ማለት እዩ። ሰብ እታ ገዛ ተሪእኻያ ሓንቲ ብ6 ብ6 ትኸውን ትኽእል እያ። እቲ ኣዳሊና ዘለና ግን ሰፊሕ መደብ ስለ ዝኾነ ካብኡ ውፅእ ኢሉ እውን ካብቲ ኣዳራሽ ውፅእ ኢሉ ካብተን ኣብኡ ዘለና ውሱናት ኮምፒውተራት ኣዳሊናየን ዘለና ውፅእ ኢሉ በቲ ኔትወርክ ተታሒዝናዮ ስለ ዘለና ዋይፋይ ተጠቒሙ መፅሓፍቲ ዳውንሎድ ክገብር ይኽእል እዩ። ቪድዮ ሌክቸራት ዳውንሎድ ክገብር ይኽእል እዩ ማለት እዩ። ብሓፈሽኡ ምስ ኔትወርክ ስለ ዝተሓዝናዮ ብዙሕ ነገራት ንዕኡ ዘገድሶ ነገራት ኤክስፕሎር ክገብሮ ይኽእል እዩ ማለት እዩ። መንእሰይ ኤፍሬም ኣስዒቡ፣ እቲ ማእከል ኣብ ርእሲ ነጻ ተጠቃምነት ኣገልግሎት ስልኪ ኣልቦ ኢንተርነት፣ ንህጻናት ማእከል ዝገበሩ ኣገደስቲ መጻሕፍቲ ብነጻ ናይ ምውራዱ ኣገባብ ሰፊሕ ተቐባልነትን ተጠቃምነትን ረኺቡ ከም ዘሎ ኣረዲኡ። እዚ ከምዚ ኢሉ እንከሎ፣ ነጋድያን ፌስቲቫል 2015 ኣባላት ጨንፈር ሕግን ስርዓትን ዞባ ማእከል ኣብ ምቁጽጻርን ምክትታልን ዋጋታት ሃለኽቲ ንዘካይድዎ ዘለዉ ንጥፈታት ሞጊሶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ትካላት ፍርያተን ብርትዓዊ ዋጋታት ንኸቕርባ ንዝወጸ መምርሒ ንኽክተላ ብዘካየድዎ ዘለዉ ዕቱብ ምክትታል ብብቕዓት የእንግዳ ምህላወን ብምጥቃስ፣ እዚ ድማ እቲ ሃገራዊ ምትእኽኻብ ውራይ ኩሉ ዜጋ ምዃኑ ዘነጽር እዩ ክብሉ ኣረዲኦም። ኣባላት ጨንፈር ሕግን ስርዓትን ኣብ ዝሃብዎ መብርሂ፣ ቀንዲ ዕላማ ስርሖም ተኣንገድቲ ዝተማልአ ኣገልግሎት ብርትዓዊ ዋጋ ከም ዝረኽቡ ንምግባር ምዃኑ ብምጥቃስ፣ ጎኒ ጎኒ ድማ ትካላት ዝኽፈታሉን ዝዕጸዋሉን ሰዓታት፣ ግዝያዊ ፍቓድ ንግዲ ዘይሓዙ፣ ንትሕቲ ዕድመ ኣልኮላዊ መስተ ንዝሸጡን ካልእን ኣብ ምቁጽጻርን ምክትታልን ከም ዝነጥፉ ሓቢሮም። ኣብ ፈረንሳ ዝመደበሮም ኣፍሪቃውያን ዲፕሎማሰኛታት፣ ደቡብ ኣፍሪቃዊት ክለብ ቅድድም ብሽክለታ MTN ኩቤካን ኤርትራውያን ተቐዳደምቲ ኣብ ውድድር ቱር ዲ ፍራንስ 2015 ብዘመዝግቦ ዓወት ዝተሰምዖም ሓበን ገሊጾም። ንሳቶም ነዚ ዝገለጹ፣ ዩኔስኮ ስትራቴጂ ንቀዳምነታት ኣፍሪቃ ብዝብል ቴማ 10ይ ዓመት ስነ ስርዓት ምፍራም ኣንጻር ተጠቃምነት ሓይሊ ዝህቡ መድሃኒት ኣብ ስፖርት ምኽንያት ብምግባር፣ ብምትሕብባር ኤምባሲታት ኤርትራን ደቡብ ኣፍሪቃን ኣብ ቀጽሪ ቤት ጽሕፈት ናይቲ ውድብ ኣብ ዝተገብረ ስነ ስርዓት እዩ። ኣምባሳደር ኤርትራ ኣብ ፈረንሳ ወይዘሮ ሃና ስምኦን ኣብ ዘስምዓቶ ቃል፣ እቲ ኣብ ዝዓበየ ኣህጉራዊ መድረኽ ቅድድም ብሽክለታ ብኤርትራውያን ተቐዳደምቲ ተመዝጊቡ ዘሎ ዓወት፣ መንግስቲ ኤርትራ ኣብ ምምዕባል ስፖርት ሃገርና ብዝገብሮ ዘሎ ዕቱብ ጻዕርን እቶም ስፖርታውያን ብዘርኣይዎ ሓያል ጻዕርን ኒሒን ዝተረኽበ ምዃኑ ገሊጻ። ምኽትል ዳይረክተር ዩኔስኮ ኣቶ ጌታቸው እንግዳ ብግዲኡ፣ ተሳታፍነትን ሓያል ተወዳዳርነትን ኣፍሪቃዊት ጋንታ ብሓፈሻ፣ ዓወታት ኤርትራውያን ተቐዳደምቲ ድማ ብፍላይ ንኣፍሪቃ ሓበን ምዃኑ ብምጥቃስ፣ ውድቡ ተጠቃምነት ሓይሊ ዝህቡ መድሃኒታት ኣብ ስፖርት ንምቁጽጻር ዕቱብን ቀጻልን ጻዕሪ ከም ዘካይድን ንምትሕብባር ናይ ማሕበረሰብ ስፖርት ልዑል ኣቓልቦ ከም ዝገብረሉን ኣረዲኦም። ኣሰልጣኒ ክለብ MTN ኩቤካ ዶግላስ ራይደር ብወገኑ፣ ኣበርክቶ ኤርትራውያን ተቐዳደምቲ ኣብ ዓወት ጋንትኦም መሪሕ ምንባሩ ብምጥቃስ፣ ኤርትራ ኣብ ቅድድም ብሽክለታ ዓብላልነታ እተረጋግጸሉ እዋን ርሑቕ ከም ዘይኮነ ሓቢሮም። ኣብቲ ስነ ስርዓት ኣብ ፈረንሳ ዝመደበሮም ኣምባሳደራት ኤርትራ፣ ደቡብ ኣፍሪቃ፣ ካሜሮን፣ ኣቦ መንበር ጉጅለ ኣፍሪቃ ኣብ ዩኔስኮ፣ ከምኡውን ኣባላት ማሕበረ ኮማት ኤርትራን ደቡብ ኣፍሪቃን ኣብ ፈረንሳ ተረኺቦም ነይሮም።